سلامتا نايبصحكم كورات تخاتلتي لومون اواناو زيناتات حزنا قريبنا لنا مدواتنا وتر نخصحكم دما چانالنا سبسكرايب يكبروا سناي مكتتال ኣብ የመን ብዕጡቅ ጉጅለ ሕቲ ኣብ ዝመሓደር ሞካ ዝበሃለው ዞባ ምዕራብ ተዓዝ ኣብ ዝርከብ ከባቢ ኣብ መግፋፍ ዓሳ ተዋፊሮም ዝነበሩ የመናውያን ናብ ናይ ክልል ኤርትራ ማያዊ ባሕሪ ድሕሪ ምእታዎም ብሓይሊ ባሕሪ ኤርትራ ትሕቲ ቀይዲ ከም ዝኣተውን ንብረቶምን ከም ዝተሓደገን ናይ ሕቲ ሰበስልጣናት ኣብቲ ከባቢ ሓቢሮም እዞም ሰበስልጣን ሂቦሞ ዘለዉ ሓበሬታ እቲ ፍጻመ ኣብ ዝሓለፈ ቀረባ ሰዓታት ከም ዘጋጠመን እዞም የመናውያን ገፈፍቲ ዓሳ ድማ ኣብ ክልል ማያት የመን ይገፋው ዝነበሩሉ ግዜ ብዘጋጠመ ሕማቅ ኩነታት ኣየር ተደፊኦም ናብ ናይ ኤርትራ ክልል ማያት ከም ዝኣተውን ብዙሕ ከይጸንሑ ድማ ብፈጣናት ጀላዋ ሓለዋ ዝነበሩ ኣባላት ሓይሊ ባሕሪ ኤርትራ ኣብ ሓጺር ግዜ ብምምጻእ ኣብ ትሕቲ ቀይዲ ከም ዘእተውዎምን ነቲ ሒዞሞ ዝነበሩ ንብረት ከምኡውን ጀላውኦም ሓጊሮም ካብ ናይ ኤርትራ ክልል ማያት ክወጹ ከም ዝገበርዎም ተገሊጹ ኣሎ። ኣዛዛ ኣርሚ 70 ኮር ሓደ ኣብ ናይ ሱዳን ውሽጣዊ ኩናትና መራሒ ሞይቲ ዝብል ሓበሬታ ኣብ ማሕበራዊ ሚድያ ክዘዋወር ሓዲሩ እዩ። ይኹን እምበር ትግራይ ስትሪም ሚድያ ኣብ ሱዳን ዝርከቡ እምናት ፍልፍላት ሓቲታ ኣዛዛ ኣርሚ 70 ዝተወሰኑ ውግኣት ከም ዝተሳተፈን ይኹን እምበር ኩናትና መራሒ ሞይቲ ዝብል ሓበሬታ ሓሶት ምዃኑ ገሊጾምና ኣለዉ። ናብ ኢትዮጵያ ሓድሽ ተጽዋር ከም ዝኣተው ተገሊጹ። ሓድሽ ተጽዋር ሕዚ ናብ ኢትዮጵያ ከም ዝኣተው ዝሓበሩ ሃይለ ደደቢት ብርክት ዝበሉ ናይ ሜካናይዝድ ኣጽዋር ኣብ ዝተፈላለዩ ካምፕታት ከም ዝዓረፈ እዩ ዝንገር። ንኣብነት ኣብ ኣዋሽ 40 ኣብ ሰመራ ባህር ዳር መኾድ ከባቢ ኣብ ኣዳማ ዘለዋ ጥራይ ክነግረኩም ብምባል ንኣብነት ኤሲኤች 15 PCL 181 ዝብል መድፍዕ ናይ 155 ሚሊ ሜትር ናይ ቻይና መድፍዕ እዩ። መድፍዕ ኣምፂኦም ዘለዉ ቻይናውያን ኦፕሬት ዝገበርዎ ኣይኮኑን ኣምፂኦም። ክተት ኣዋጅ ሃይለ ደደቢት ወሲሆም መንግስቲ ኢትዮጵያ ኣዋጅ ክተት ከም ዘኣወጀ ይሕብር። ኣብ ኩሉ ክልላት ሰራዊት ክዋጻእ ትእዛዝ ከም ዝወረደ እውን ኣፍሊጡ ኣሎ። ንኦሮምያ 65,000 ሚሊሻ ክዋጽኡ ኮታ ተባሂብዎ ከም ዘለዉ እውን ይንገር። ፕሬዚደንት ትራምፕ ኣብ ልዕሊ ኢራን ተሪር መጠንቀቕታ ሂቡ። ሓይሊ ባሕሪ ኣሜሪካ ድማ ናይ ኣጽዋር መራኽብ ከም ዝሓዘ ኣፍሊጡ። ዋሽንግተን ፕሬዚደንት ዶናልድ ትራምፕ ብመንግስቲ ኢራን ናይ ቅትለት መጥቃዕትን ተጋጢምዎ ኣሜሪካ ንኢራን ቅድሚ ሕጂ ተራእዩ ዘይፈልጥ ብርቱዕ ወታደራዊ ስጉምቲ ክትወስድን ቦምባ ክድብድብን መምርሒ ከም ዘመሓላለፈ ኣፍሊጡ። ዝርዝር ዜና ከም ጸብጻብ ጋዜጣ ኒውዮርክ ፖስት ፕሬዚደንት ትራምፕ ካብ ኢራን ዝመጽ ዘሎ ናይ ቅትለት ስጋት ብዝምልከት ተሪር መጠንቀቕታ ሂቡ። ትራምፕ ኣብ መግለጺኡ እቲ ዝገደፍክዎ መምርሒ ንጹር እዩ። ሓደ ነገር እንተጋጢሙኒ ቃል በቃሉ ቅድሚ ሕጂ ተራእዩ ዘይፈልጥ ሚዛን ንኢራን ክድብድብዋ እዩ ኢሉ። ተወሳኺ ክትናፍቆን ተስፋ ገብር ብምባል መልእኽቶም መሓላሊፉ ኣሎ። እዚ መጠንቀቕታ ዝመጸት ከላስለያ ኣሜሪካ ኢራን ኣብ ልዕሊ ትራምፕ ናይ ቅትለት ውጥን ክህልዋ ከም ዝኽእል ድሕሪ ምሕባረን ኮይኑ እቲ መግለጺ ኢራን ካብ ዝኾነ ይኹን መጥቃዕቲ ንኽትቁጠብ ዝዓለመ ናይ መጠንቀቕታ መልእኽቲ ተገይሩ ይውሰድ ኣሎ። ሓይሊ ባሕሪ ኣሜሪካ መራኽቢ ኣጽዋር ሒዙ። እዚ ከምዚ ኢሉ እንከሎ ድማ ኣብቲ ዞባ ዘለዎ ወጥሪ ዝያዳ ዘጋድድ ፍጻመ ተመዝጊቡ። ሓይሊ ባሕሪ ኣሜሪካ ናብ ኢራን ኣጽዋር ሒዛ ትጓዓዝ ዝነበረት መርከብ ኣብ ትሕቲ ቁጽጽር ከም ዘውዓለ ተገሊጹ። እታ መርከብ ብዘይሕጋዊ መንገዲ ዝተፈላለዩ ዓይነታት ኣጽዋር ሒዛ ትንቀሳቐስ ከም ዝነበረት ዝገለጸ ሓይሊ ባሕሪ ኣሜሪካ እዚ ስጉምቲ ዝጸጥታት ዞባ ንምሕላው ሚስጥራዊ ምንቅስቓስ ኣጽዋር ንምዕጋት ዝተገበረ ምዃኑ ኣፍሊጡ። እዚ ፍጻመ እዚ ምስቲ ፕሬዚደንት ትራምፕ ዝሃቦ ተሪር መጠንቀቕታ ተደሚሩ ኣብ መንጎ ዋሽንግተንን ቴህራንን ዘሎ ርክብ ናብ ዝኸፍአ ደረጃ ይበጽሕ ከም ዘሎ ዘርኢ እዩ። ናብ ካሊእ ዜና ምስ ንሰግር ኣብ ዕርዲ ዛላንበሳ ዓዲ ሓቂ ዝነበሩ ኤርትራውያን ወታደራት ከም ዝተወገሱ ተሰሚዑ። ነበርቲ እቲ ከባቢ ንማዕኸናት ዜና ብዝሃብዎ ሓበሬታ እቶም ንዓመታት ወጻኢታትን ኣታውታትን ከምኡውን ማሕበረሰብ እቲ ከባቢ ክቆጻጸሩ ዝጸንሑ ኣባላት ሰራዊት ኤርትራ ንድሕሪት ተመሊሶም ናብቲ ኣብ ዛላንበሳ ዝርከብ ዓዲ ሓቂ ዝተባህለ ቀንዲ መንገዲ ስፋልቲ ነጥቢ ብምቕማጥ ናብ መስመር ኤርትራ ከም ዝተጓዓዙ ሓቢሮም። ብመሰረት እቶም ነበርቲ እዞም ወታደራት ካብ ሓምለ 9 ካብ ለይቲ ጀሚሮም ካብቲ ከባቢ ከም ዘሰሓቡ ተገሊጹ ኣሎ።